ንዓኻ ድያ ከምኡ ትብለካ? ወዳ ራሄል ድያ? ወሳወ ከምኡ ኢልሃካ ዳ ንዓኻ ኸ? ኣቲ ጀልጋፍ ኢላቲ። ዋ ጽናሕ እስከ። ኣይሳንያ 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 ኣይሳንያ። ዋ ኣይትብለካን እሳ። ዋ ኣቦይ ዘይትብለካ እሳ ኣይሳንያ። ሽማ ከምኡ ኢልሃኒ ንዓይ እንዳልኩኻ። ኣይትብለካን እሳ። እሳ እዛ ቅድስቲ እንድያ ቅድስቲ እንድያ። እሳ ከምኡ እንታይ ድያ ሓጢኣት ኣብዛ ምንኩባ እያ ትስቀል። ኣቦይ እወ ኣብዛ ራሄል ኮይናስ ልቢ ዘለዋ ድያ ከምዚ ናይ ንጉሳት ካ ናይ ንግስቲ ጓል ኣንስተይቲ ጌራትሉ ዘላ ኣብ ርእሳ ከምኡ ትገበረት እያ ንዓይ ጌርሃኒ። ክላ ለኪምና ብኸመይ ድያ ራሄል ኢልካ እታ ዓሶ ብኸመይ ራሄል እንዲ ሽማ። ኣይፈለጥና መጋጣሚ ራሄል ትበሃል ኣብዚ ዝፀንሐሲ ብክዚኣ ካሳ ቅዱሳት እያ ካብቲ ድንግል ማርያም። ንክልቴና እምበኣር ከተጉርሓና ትሓድር ኣላ ዓንዳፍ። እሳ ከምኡ ትብልና እያ። እሳ ብርክ ዘርእያ ካብታ ድንግል ማርያም ዘዕረፈትላ ቦታ እያ ተወሊዳ። እሳ ብርክቲ እያ ብርክቲ ዝጠቕመካ ጥራሕ እያ ዘረብካ እሳ ዘሮመይ ኣብዚኣ ዶ ጌጋ ነይራ እያ ትብለካ እሳ ብርክቲ እያ ግርመካ። እወ እወ። ንዓይ ዳ መሽከርከን ኣይትበለሉ ክድንድነካ ከሎ መልሰሉ ተመሊሽካሉ ድሁል እዩ ዘርኦም ኢልሃኒ። መን እዩ ሽማን ሽማን ኣባ ሃበኒ እስከ ሽማን ሽማን ኣባ መን እዩ? ሽማ ኣባ ዳ እንድዒ ይብሉና ራሄል እዩ ሽማ ግን። ዋ ስእሊ ሒዝካ ዲኻ? ሰደልካ ዶ ብውሽጢ? ስደደለይ ስደደ ኢምፖርታንት እዚኣ ኢምፖርታንት እዚ ደኣ ኢመርጀንሲ በርሓወይ ቀታሊኻ ትፈልጥ መን ራሄል እያ መን ራሄል እያ በርሓወይ መን ራሄል እያ? ምኻን ነጋሪ ከይትብለኒ ንግደፎ ንግደፎ ደሓን ዝረኣት። ግስ ትበልካ ዋነ ወዲ ሓምቢረ በዓል ሓዳር እንዲኻ ኣታ ኣነ በዓል ሓዳር ክፈርህካ ኣነ እሲ ኣታ ኣነ ኣበይ እሞ ከማኻ ዘይኮን ኣነ ኣበይ እሞ ከማኻ ዘይኮን ኣነ ዋ። ወይለ እንታይ ሓዳር ዶ ካብ ወሽላኽ መባፃፅሒ ምባል ኣድሕነካ እዩ። ትውሽኽ ዘለኻ እንዲኻ። ካብ ወሽላኽ ብኸንደ ድሕርኒ ዝሓዳር። ሰሙንካ ጌርካ ኣለኻ ካብ ትውሽልኽ። ኣገባብ ግበራ እታ ሰብኣይ። ኣቦ ወረ ክልተ ሰሙንካ ጌርካ ካብ ትውሽልኽ። እወ ነዊሕ ጌርካ ኣለኻ። ኣነ ዕቁቦ ስለ ዘለኹ እየ እምበር ዕቁቦ ኣለኹ ኣነ ዕቁቦ እየ ዘለኹ ዕቁቦ ካብ ትውሽልኽ ኣቦይ። ሰብ ባታ ክውሽልኽ ከሎ ከይተረድኦ እዩ ዝውሽልኽ። ኣቦይ ልክዕ ከምዚ ምሽ ኣሎ ከምዚ ብዕራይ ቃፃ ኣሎ ብዕራይ ቃፃ ትፈልጦም እያ በርሓወይ ብዕራይ ቃፃ መፂኦም ኣበዮም ዝወግኡ ኣበይ ወግኦ መስለካ ኣብዚ ፅጉትጉት ክኾን ከሎ ከምዚ ኣብዚ ኖርማል መገዲ ፅርግያ ተኮይኑ ኣይሃርሙን እዮም እሶም ብሩኻት እዮም እቶም ብዕራይ ቃፃ ኣብ ከምዚኣ ፀድፊ ወይ መፀቦ ተኮይኖም ኣንታ እሶም እኳ ዳርጋ ሰብ እዮም እኳ ኣብ ዕሉ እኳ ዳርጋ ሰብ እኳ እዮም። ዳርጋ ሰብ እንዲዮም ከም ዝሓልም መሲሉ ዝኸይድ ትም ኢሉ ምሽክን መሲሉ ዝፀንሕ እሞ ሃንደበት ምልስ ግብ ብለካ። ምፅእ ኢሎም ሽዑ ሸንቂሮም እዮም ዝገድፍዎም ሽዑ ብየን ከጅምር መስለካ በቲ ናይቲ መላግቦ ናይቲ እጋሮም ሽም ዘይምፅዋዕ ባዕ ጀሚሮም ሽንቂሮም እዮም ዝገድፍዎም ሽዑ ምክንያቱ በዚ ክልተ ጎኖም በዚ ክልተ ጎኖም ኣይረኽብዎም እዮም ሽዑ እቲ ብዕራይ ሙዩቕ ኢሉ እዩ ዝሃድም። ናጤባ እንዲ ሃደመት እንዲ ዝኾነ ሂዳ። ኣታ ናቶም ክነግረካ ሳነ ተሸንቂቖም ምስኦም ከምዚ ክነግረካ ክብል ኣነ ንባዕለይ እቲ ከምቲ ትገብርዎ እንዲ ክዕልል ከለኹስ በርታክ ዝብሉ ክብል ከለኹስ በርታክ ዝብሉ። ኣቦይ ንዓኻ ክነግረካስ ከምዚ ዕኩር ኢለነ ከምዚ ገለ ሰብ ተንከፈን መሲሉ እኳ መርገም ፅሪ። ወይ ከምዚ ናይ ኣኽላባት ዶ ኮንካ በይኖም ኢሎም ዕኩር ዕኩር ዝብልዎ። ኣይገርመካን መርገም ፅሪ። ኣታ እንታይ ኮይኖም እዮም ዘሮም ከምኡ ዝኾኑ? እዞም ኣኽላባት እንታይ ኮይኖም እዮም ዕኩር ዝብሉ ስቕ ኢሉ? ዋ እሶም ናቶም እንታይ ኣሎ መስለካ ሓደ እቲ ባህሪ ናይ ከልቢ እንዲ ሓደ ነይሩ ናይ ጎረቤትና ከልቢ ነይሩ በረሓው ናቱ ሕጂ ኣንታ ኣይትዕፀዎም ደብሩካ ዘይ ዳግዳግ ግበሩ ሓቆኻ በኻ ዕፀዎም ዕፀዎም ዕፀዎም። ሓቆም እዮም እንታይ ኣታ ወሪድ ብሎ። ሓቆም እዮም ሓቆም እዮም ብሩካ ዘይ ዕፀዎም ኣብዚ ሲ ክንደይ ኣለኹም ዳርጋ 800 ሰብ ከለኹም ሲ እቲ ዳግዳግ ምግባር እንታይ ይገብረኩም ብሩካ ዘይ ከምዚ በራሕ ኣሽሓት ድቡኻ ዘሎ እኳ እዩ ዝመስሎም ዘሎ እቲ ዳግዳግ ምግባር ሲ። ሰልዲ ይከውን ሰልዲ እኳ ኣይኮነን ዝኾነ ንኸይመስለኩም ዳግዳግ ጥራሕ ከይዕበሰኒ ከይዓፅቡኒ ጥራሕ። ኣይሰልድን እዩ ብሩካ ዘርኢ ዳግዳግ ተገርኩም ኣይሰልድን እዩ ሰልዲ ይኮነን ትገብሩ ማለት እዩ ብሩካ ዘርኢ ሕጂ ዳግዳግ ትኮፕሊንግ ተገርኩም ብሩካ ዘርኢ እቶም ብፍላይ ኣብዚኣ ደው ኢልኩም ድሕሪ ሃሊኹም ሲ ከምዚ ፋራ ይብለካን እዩ ብሩካ ዘርኢ ከምዚ ፋራ ይኮንካ ብሩካ ዘርኢ ኣቦይ ፋራ ይኮንካ እንትኸውን ዘለካ እዚ ዳግዳግ ምግባር። ወይ ድማ ከምዚ ዘይትፈልጥ ኣይኮንካን ዝገብረካ። ግን እቲ ኣብዚ ድዕልል ዘሎ ሰብ ብሩኻ ዘርኢ ነቲ ኣብዚ ዕላል ዘሎ ሲ ነቲ ወይ ድምፅና ናትና ከይኮላለፍ ወይ ከዓ ናቱ ድምፂ ከይኩለፍ ንኸምኡ ንምባል እንተዘይኮይኑ እቲ ዳግዳግ ምግባር ብሩኻ ዘርኢ ወላ ሓንቲ ይብሉን ወላ ሓንቲ። እንታይ ከህልዎ ብሓንቲ ላ ግን በርሓ ወይ ኣብዚኣ እንታይ ኣላ ናይ ቲክቶክ እንታይ ንምስለካ 1 ሚልዮን ድሕር ዳግዳግ ገይሮምልካ 100 ድያ ዋላ 200 ዶላር ኣለዎ ይበሃል። ዛንታ እዩ ኣበይ መሪእናዮ ንሕና ሳላ ዘም ብሩኻት እትረፈኒ እትረፈኒ ታዲሾ በርዓወይ ኢዳዎም ሙሉ ለይቲ ኩስኩሱ ሓዲሮም ኣሕዋተይሲ 100 ጥራሕ ወስድ። እወ እንታይ ድዩ ሳላ እዞም ብሩኻት ኣሕዋትና ኣይርከብን እዩ ደሓን ኣይርከብን ደሓን ብሩኻት እዮም ኣብ ስራሕ ምስ ሓደሩ ሳሉ ይርከብን እዩ 1 ሚልዮን 1 ሚልዮን ተተገይሩ ዳግዳግ ኢሎም ካብ ራሕ ትቆያቕ ኣለካ ከምኡ ዳ ክትቆያቕ ክትበኣስ ኣለካ። ርከብ እዩ ርከብ ኢሎም ካ ርከብ እዩ 100 ዶላር ውህብ እዮም ቲክቶክ ኢሎሞም ግን ከመይ ጌርካ ኣብ ድኻም ኣብ ስራሕ ሓምስዮም ካ እዚኦም ደሓን ደሓን ንግደፎ ብራሕወይ ንግደፎ። ኣርሕዎም ኣርሕዎም እስከ ኣርሕዎም ፋራ የብለካን ኢልካ ኢልኩም ይዘሮምካ ፋራ የብለኩም ይግበሩ። እወ እምበርቲ ዳግዳግ ዳግዳግ ጎር ፋራ ወላ ሓንቲ ኣይትለግበኩም ነብሩ ካ ኣይትለግበኩም ኩልኩም ገሊኹም እንታይ ገሩ ስጋር ክላ ከይረአ ከይረአ ተባሂሎም ስብል ዳግዳግ ገብሩ ኣለኹ ከይረአ ኢሎም ሲ ነጥልዎ ኢሎም ካ ገሊኦም ኣፅኒዕና ኢና በፂሕና ኢና ብሩኻ በፂሕና እቲ ዘይስከፍ መን ይመስልካ ዘይስከፍ ስደት ሕሱም ኣብ ጉድጓድ እንደሎ ፅሟ በርትዕዎ ኣሎ ትም ኢሉ ክገብር ዝውዕል ልዕሊ 20 ሰብ ገብር ኢሎም ካሱ ኣሻካ ወብቲ ገበላ ናይቲ ኣንደርግራውንድ ኮይኑ ይገብር ዝውዕል ኢሉ ደመፅእ ሃዲሞ ኣትዩ ሽዑ ዳግዳግ ዋላ ናይ እንታይ ኣትዩ እዩ ኣይሰርሕን መስመር ኣብ ታሕቲ ኢሎም ካብ ውሽጢ ደደይቢ ዳግዳግ ገይሩ ይድምለስ ኢሎም። ወዲ ሓምቢርከ እንታይ ከዛር ዘለኸታ ወሂዳ ኣብኡ ተንደር እኮ ኣይሰርሕን እዩ ኣርሕዎ ኣርሕዎ ሱርካ በት ኣርሕዎ ኣርሕዎ እሱ እኮ እዩ ባዕሉ ዝዓጥዎ ዘሎ ዝበለ ክፈቶ ክፈቶታ ክፈቶ ንባዕልኻ ኣብ ጉድጓድ ኣቲኻ ሰብ ጉድጓድ ክትእቱ መርገም ፅሩይ ዋ ክፈቶ። ብድሕረይ ሳዕሪ ይብቀሎ እኳ እዩ። ስማዕ እስከ እንታ ብራሕ ዓለም ኣብ ድኸፊ ቃፀሎ ትኣትሎ ኢሎማ ኣብ ድኸፊ ቃፀሎ። ባክ ትበል ማዕረ ንኸውን ድኻናን ኣይማዕረን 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 በርሓወይ እቲ ሰበብ ስኻ ብገለ ክፋል ኣይበፃሕካን ኣለኻ በርሓወይ። ምክንያቱ ኣብ ባህላይ እንታይ እዩ እቲ መፅናዕቲ ሓያለ ኢኻ ፈልጠካ እንድየ ግን እስኻ ዘይበፃሕካ ግን ከቢድ ጉድኣት ወሪዱ ኣሎ ብዛ ዓለም በርሓወይ። ኣነ ዘይሰማዕኽዎ። ሰሚዕኻ ትኾን ዲኻ ግን ኣብ ኢድካ ስለ ደየለ ሕጂ በርሓወይ እስኻ እንታይ ትገዝእ ኣስቤዛ ናይ ቆልዓ እንታይ ጎዲልዋ እዛ ቆልዓ ወይ ኣብዚ ገዛ እንታይ ጎዲሉ ኢኻ ትገዝእ በርሓወይ መብዛሕትኡ ሓቀይ እንዲ ሕጂ ትኽክል ተኸድናይ ፅቡቕ ኣብቶም ትሕሶ ዘለዎ ሰብ ሕጂ ንሕና ማንኪና ኣለና በርሓወይ ማንኪና ኢና ንዝውር ማንኪና ኣለና። እንታይ ኮንካ ትደጋግመለይ ኣለኻ ማኪና ኢና ንዝውር ተልካ እዚ ንወዲ ከምዚ እኳ ባክ ትብል ትብል ዘለኹ ዝዓለም። ኣብ ብዛዕባ ዓለም ንዛረብ ኣለና በርሓወይ ሕጂ ብዛዕባ ዓለም ኢና ንዛረብ ዘለና ኣብ ዓለም ኢና ዘለና ሕጂ ኣብ ዓለም ሲ ኩነታት ዓለም እየ ዝነግረካ ዘለኹ ኣብዚኣ ሕሰን ንባ ህባ በለኒ ህባ በለኒ ገይር በለኒ በቃ ህብ በለኒ ሕጂ ማኪና ዝዝውር ሰብ ከቢድ ሓደጋ ወሪድዎ ኣሎ እዚ ነዳዲ ዝበሃል እዚ ከቢድ ከቢድ ኣብዚ ዓዲ ምፃሩ ስኢኑሉ ሰብ። ትማሊ ድዩ ብቅትማሊ ተንቢህልካ ደሓን ብውሽጢ ክነግረካ ደሓን ትፈልጦም እንተልዮም ናይታ ወሕፋደ ኣለኹ ዝገዛ ተልዩ ሕጂ ከቢድ ኮይኑ ኣሎ እቲ ነዳዲ ፎ ኣሎ ፎ እንደገና ብዕፅፍታት ውንጨፍ ኣሎ ይብሉካ ኣለዉ ብዕፅፍታት ይኸይድ ኣሎ እቲ ኩነታት። ህይወት ሰብ ከማን ዕዘር ኣሎ ነዳዲ ባግበል ዘርኦ ብትረኒ እንተይ ትኸዱ ወይ ብትረኒ ኪዱ ኣነ ማንኪና እዚ ማንኪና እኳ ትህኪት ናይ ሃክያት እኳ እያ። እዎ ግን ሓሳብ ሕጂ ብመንገዲ ናተይ ባይትሮ ኣታ በራሕ ኣነ ዳ ክውንጨፍ እንዲ ኣነ ዕድመይ ሙሉ ዘይውንጨፍ እየ በእግሬ ኣነ ኣጋር እንዲ ኣጋር እኮ እየ በራሕ ወይ። ስኻ ስለ ዝሓዝካ ማንኪና ስለ ዝሓዝካ ስኻ እኳ እዩ ዝወሪድና ዘሎ ኣብ 46 ዓመት ካሓካ። እሞ ስማዕ በራሕ ክሓተካ ሕጂ እዚኣ ሕቶ ኣላትኒ ኩነታት ዓለም እዚ ናይዚ ናፍታ ናይ ዘመንካይን እንታይ እዩ ረኺብዎ ዘሎ ዝኾነ ዝፈለጥካዮ ኣለካ ዶ መፅናዕቲ እንታይ እዩ ፀጊሙ ዘሎ እዚኣ ሲ ደደለና ኣነ ዘጽናዕኮ ዜና ኣለኒ ክበካ እንዴ፣ ንስኻ ኣቐብለና፣ ኣቐብለኒ ኸ ንዓይ። ኣይደውሉለይ፣ ኣይደውሉለይ። ሕጂ ማንኪናኹም ባርዕ ምሰልኩኹም እዩ ትበሉኒ።